سلام كبرات تخاتلت فيديو كم ياللهم نلومي أبز فيديو بزعب حمام تسلام كبدي كنرينا تسلام كبدي حنت خبز جوز في هو ساعة أكلاتنا خوينا لعل حمش ميت زخونو أقدس سرحت تسرح ولا كوبوز حد سرحت انتهى الواقع لخواتهم نمتكاس شكور بملك جلايكوجين تخزن أو جزيت ميت ويونسون كركوناتات كا نجلايكوجين أو جلوكوز بمقيار كمينش إنرجي خوينا خجل تسرح كم هون أب كربوهيدرات زي كنا مجبوطات شكور تمسرح بتوسخي سبحي بمحقق منش إنرجي كمون كوليسترولين ترايغلايسرايدسن زبال الصبحي تمسرح بزي كازي أمونيا زبال أزي حدقنيا رسحت نابيوريا بمغيار حدقنيا نتو تقدل بلازما زركبو كم بروتينات كم بعل ألبومين كمون نمرقع الدم زحقزو بأتاتات ويكا كلوتين فاكتورز بمفتار قال خابتم أقد دستيط أمتات سلام كبديهم كالي مدهانيتاتن الكولن ካልኦት ጎዳእቲ ባእታታትን ካብ ኣካላት ንምፅራግን ከምኡውን ብሉሪቢን ዝበሃል ካብ ዝኣርጉ ቀያሕቲ ዋህያታት ደም ዝርከብ ብመልክዕ ርስሓት ናብ ሓሞት ትፀርግ ሓሞት ብምፍራይ እዚ ከዓ ንምሕቃቅ ስብሒ ዝጠቅም እዩ ብተወሳኺ ቫይታሚን A D E K ከምኡውን B12 ዝበሃሉ ቫይታሚናት ንምኽዛንን ከምኡውን ማዕድናት ከም ኣይረን ከምኡውን ኮፐር ንምኽዛን ትጠቅም ብተወሳኺ ስርዓተ ምክልኻል ኣካላት ንምሕያር ኩፈር ሴልስ ዝበሃሉ ንመልከፍትን ምክልኻልን ከምኡውን ባክቴርያን ንዝሞቱ ቀያሕቲ ዋህያታትን ንምእላይን ትጠቅም እዞም ዝጠቐስናዮም ገለ ካብ ጥቕምታት ፀላም ከብዲ እዮም ይኹን ደኣ ፀላም ከብዲ ብዝተፈላለዩ ምክንያታት ክትሓምምን ጠንቂ 2 ሚልዮን ሰባት ኣብ ውሽጢ ሓደ ዓመት ንኽሞቱን ትገብር ጠንቂ ሕማም ፀላም ከብዲ ብዙሓት እኳ እንተኾኑ ገለ ካብኣቶም ምስ እንርኢ ሓደ መልከፍቲ ሄፓታይትስ ቫይረስ እዩ ሕማም ወይቦ መልከፍቲ ናይ ፀላም ከብዲ ኮይኑ ብዙሕ ግዜ ብስርዓተ ምክልኻል ኣካላት ወዲ ሰብ ዝጠፍእ እኳ እንተኾነ ሕዱር ሕማም ብምዃን ቁስሊ ፀላም ከብዲ ከምኡውን ካንሰር ናይ ፀላም ከብዲ ከስዕብ ይኽእል ሓሙሽተ ዓይነታት ወይቦ ኣለዉ ንሳቶም ድማ ወይቦ ዓይነት A ዓይነት B C D ከምኡውን ወይቦ ዓይነት E ይበሃሉ ወይቦ ዓይነት A ከምኡውን ወይቦ ዓይነት E በቲ ቫይረስ ዝተበከለ ምግቢ ብምምጋብን በቲ ቫይረስ استبكل ماي بمستاين كمحللفو يخولو ويبو عينت B كمون ويبو عينت C خابت فيروس نستبكل الدم بمتنكاف كمون صوتاو ركب مستبت فيروس استلخفه بمفتامن يمحللفو بتوسعي ويبو عينت B كاب عدنا بشل كمحللف يخيل حموشت عينتات ويبون أقابب من محللف يومن حدا بحد خنرينا عينت A إذا عينت ويبو بت فيروس استلخف سب أب قلقلو خركب يخيل إذا محلالف له أجاب كا بت فيروس استلخف مجبن ماين بمجاب محلالف زبز حق زي أكلاتنا بجزاء رؤسو مالت بسرعة مكلخال أكلات كلا خولي خيلي يخون دامبر أبجل السبات كبير قد كورت كم سخيل يقلص ويبو عينت A كتابة الله ويبو عينت B إذا خاب B زبهلو فيروس إذا محلالف كوينو بت فيروس نايستلخفو سبات دم بمتنكاف كمون صوتاو ركب بمفصام كاب عدنا بعشلون أو جزي حرسكم حلالف يخيل بت فيروس تلخفو سبات سرينجا بمتكام زبز حق زي أب دراجز تكم سباتون حدا خاب أجاب من محلالفي ناي عينت بي ويبو عينت بي كتابة اللوه سالساي عينت ويبو خاء ويبو عينت سي يبهال إذا عينت ويبو لك كم عينت ويبو بي بت فيروس نايستلخف الدم بمتنكافن كمون صوتاو ركبن كندما محللفي أجاباتهم عينت ويبو سي كتابت يقولون ويبو عينت دي إذا عينت ويبو أب ويبو عينت بي استلخف سبات يركب كتابت عينت بي نا عينت ويبو دي يون كلا خلولهم يخيلي اتحام شاي ويبو عينت إي بفيروس استلخف ماين بمستاي كمون بمجاب كمحللفي يخيل ካልኣይ ጠንቂ ብተወርሳዊ ካብ ወለዲ ናብ ውሉድ ዝመሓላለፍ ናይ ፀላም ከብዲ ንኣብነት ዊልሰን ዲዚዝ ዝበሃል ብሰንኪ ጉድኣት ATP7B ዝበሃል ጂን ዝስዕብ ካብ ወለዲ ናብ ውሉድ ክሰጋገር ዝኽእል ሕማም እዩ ብተወሳኺ ኣልኮላዊ መስተ ሓደ ካብ ቀንዲ ጠንቂ ሕማም ፀላም ከብዲ እዩ ካልእ ብዘይ ኣልኮላዊ መስተ ዝስዕብ ስብሒ ፀላም ከብዲ ኮይኑ ወይ ከዓ ናን ኣልኮሊክ ፋቲ ሊቨር ዲዚዝ ዝበሃል እዚ ሕማም እዚ ብ4 ደረጃታት ሕማም ፀላም ከብዲ ዝግለጽ እዩ ቀዳማይ ደረጃ ብፍኹስ ዝበለ ስብሒ ፀላም ከብዲ ዝግለጽ ኮይኑ ስቴቶሲስ ተባሂሉ ይጽዋዕ ኣብዚ ደረጃ እዚ ቁጽሊ
ናይ ጸላም ከብዲ ኣይረኣይን ይኹን ደኣምበር ዝተኣከበ ስብሒ ኣብ ዋሃይታት ጸላም ከብዲ ይርከብ ካልኣይ ደረጃ ናሽ ዝበሃል ኮይኑ ናን አልኮሊክ ስቴቶ ሄፓታይትስ ተባሂሉ ይግለጽ ኣብዚ ደረጃ እዚ ዝተዋሃለሉ ስብሒ ኣብ ዋሃይታት ጸላም ከብዲ ቁስሊ ከስዕቡን ንዋሃይታት ጸላም ከብዲ ዕንወት ከስዕቡን ይኽእሉ ስለዚ ጸላም ከብዲ ክትሓብጥን ስራሓታ ክትዓናቐፍን ይኽእል ሳልሳይ ደረጃ ፋይብሮሲስ ዝበሃል ኮይኑ ቀጻሊ ቁስልን ነድርን ናይ ጸላም ከብዲ ከስዕብ ይኽእል ኣብዚ ደረጃ እዚ ሕማም ጸላም ከብዲ ዋላ እኳ ስራሕ ኣይተቋርጽ ይኹን ደኣምበር ብዙሕ ምትዕንቓፋትን ስራሓት ጸላም ከብዲ ክጎድልን ይኽእል ራብዓይ ደረጃ ብሲርሆሲስ ዝበሃል ኮይኑ ቁስሊ ጸላም ከብዲ ናብ ካንሰር ናይ ጸላም ከብዲ ክሰጋገር ይኽእል ጸላም ከብዲ ካብ ስራሓት ደው ክተብልን ቆርበት ብጫ ሕብሪ ክህልዎን ይኽእል ምልክታት ጸላም ከብዲ ምስ እንርኢ ከዓ ኣብ ደረጃን ዓይነትን ጠንቅን ናይ ጸላም ከብዲ ዝፈላለ እኳ እንተኾነ ነዞም ስዑ ምልክታት ክርእዩ ይኽእል ንኣብነት ብጫ ሕብሪ ቆርበትን ኣብ ዓይንን ክርአ ይከኣል ናይ ከብዲ ቃንዛን ሕበጥን ተምላስን ዕግርግር ዝብል ስምዒትን ድኻም ምጉዳል ሸውሃት ከምኡውን ሰሓ ቆርበት ሕበጥ ኣእጋርን ዕውልውል ዝብል ስምዒትን ሃለዋት ምጥፋእን ገለ ካብቶም ዝረኣዩ ምልክታት ናይ ጸላም ከብዲ እዮም ሕማም ጸላም ከብዲ ንምክልኻል ክንገብሮም ዝግባአና እንታይ እዮም ሓደ ክታበት ጸረ ሄፓታይትስ A ከምኡውን ሄፓታይትስ B ክንክተብ ይግባእ ካልኣይ ኣልኮላዊ መስተ ክነቋርፅን ጥዑይን ዝተመጣጠነን ኣመጋግባ ክንምገብን በላሕቲ ነገራት ምስ ካልኦት ሰባት ብሓባር ዘይምጥቃም ናብ ሓኪም ብምቕራብ ኩነታት ጥዕናና ክንፈልጥን ይግባእ ንሎሚ ዝነበረኒ መደብ ነዚ ይመስል ኣብ ቀጻሊ ብኻልእ መደብ ክሳብ ንረኸብ ቻው